نيسوسي فغري تردعكو ستوك أقودنو يدقرو رأخو نيسوسي مسكن مستمتكو يمسلني نيرو مسكالو عشن كنفغرو أمسكن تردعكو نيسوسي فغري بقل سيراخو نيكران يوم مسكن مستمتكو بسم أبن ولدن منفذ قدسن حدا أملاخ أمين وغزي أبير أملاخنا سلت فتركنا ناب كرسنا سلت صواحنا ببعينتو قهدون سورن ردي سلت زحفكنا بزا ليت زيئة حلقا كسابوان زيئة سلت زبزحخنا نمسجنكا اللنا وقويتا بزا معالت زيئة خزنكا خابزخيل كل حلقا بتعبي حياونت كان محرت كان نعاخا بتحقو صبو قبر طراي كمن نركب قبرنا منتي ناي فقر ودخا مدحانينا يسوس رسوس رفات نايتا دو ودخا دنقل مريم طولتن نحلوتنا كلو ملاختي عمال دنتن سقا زلبسي زلعالم وقالكا زمهارنا طولتنا دقمنا نبخا مقربار لنا أبونا بسماي تنبر سمكاي مسجن من قصخا تمتع فقط كاب سماي كم تخوني كموين أم مدريخون مقبعلتنا لو محبنا زبدلنا كا قربلنا نحنا ون زبدلنا يقرأ خمن بل عفتنا يتأتونا كاكفات حننا كمي منقستن حايلن كبرن نزل عالم نتكا آمين سلام نعخي ومهريان تقاز ملأكي زي أبيهر مساخيو نكابانسي استباركيغي نايكر سخفر يسوس كأها استبارخيو وقدست مريم أدى أملاخ لمنلنا نحنان محاتان نحجين بكيسي موتنان أمين نكاب مزمور إسران شوعاتن وقزي أبيهر أبخا كنمهلل كلنا سمعنا محرنا أمو ملسلنا نعو أملخني مسفل كنا نغو أوغيتا بلنا قزكا أي تحبعلنا نعانا نبارتكا تقطعكا أي تدربينا نسخا ردائنا إخامو وأملخنا دستتنا أي تتنتلنان أي تحدقنان سبحاتنا أبن نولدن لمنفذ قدسن يخون تنتخن ذنبري حجخاء نوترو نزل علم آمين خبركم أحواتن أحتن أبزي نايلومي انبقار مغتصلتا نايتي جميرنايو زلنا أستنتنو حمامات مدحين نايس كريستوس نايلوم استنتنو ننبقار شات شاي معراف كوينو أبناي قدسي فورونيكا قلباب ناي قويتا نايس كريستوس ملكع تسائلو خمز ترفي يتحساسونا زبل كنستنتن فلاي نزي لومي تخون أستنتننا أرسنا بقار
ሕማማት መድሓኒትና ኢየሱስ ክርስቶስ ትምህርቲ ጥበብን ፍቕርን ምዃኑ ክነስተንትን ኢና። እታ እምበኣር ካብ መስቀል ዝዓንበበት መለኮታዊት ፍልጠት ነታ ትዕብተኛ ዝኾነት ፍልጠት እዚ ዓለም እዚ ተምክና ኢየሱስ ንኹሉ ሰብ ናብኡ ምእንቲ ክስሕብ ከም መሳርሒ ይጥቀመላ። ኣብ ዮሃንስ 12:32 ክነንብብ ንኽእል። ካብዚ ዝተላዕለ ካብ ፍልጠት ሰብ ዕሽነት ኣምላክ ከም ዝበልፅ ካብ ሓይሊ ሰብ ድኻም ኣምላክ ከም ዝብርትዕ ንዕዘብ። ንሕማማት ኢየሱስ ተመላሊስና ነስተንትኖ እሞ ንሱ ፍልጠትን ፍቕርን ከም ዝኾነ ክርዳእና እዩ። ኢየሱስ ከምቲ ብስቕታ ሕማማቱ ገይሩ ዝተዛረቦ ብርቱዕ ዘረባ ተዛሪቡ ኣይፈልጥን። ከምቲ ሓይሊ ኣብ ዘይነበሮን ኣብ መስቀል ጥርሑ ተሰቒሉ ከሎ ከም ሽዑ ገይሩ ዝበርትዓሉ ግዜ ኣይትዛእን። ንሕና ነቲ ቅድሚ ፍጥረት ሓይልን ጽባቐን ለቢሱ ዝነበረ ኣምላክ ሕጂ ብዕርቃኑ ንሪኦ ኣለና። እቲ ፈጣሪ ዓለም ዝኾነ እግዚኣብሔር ብፍጡራቱ ንሞት ተኾኒኑ፣ እቲ ልዑል ዝኾነ ንጉስ ተዋሪዱ፣ እቲ ብርእሱ መለኮታዊ ጽባቐ ዝኾነ ኢየሱስ ብጥፍጣፍ ተመራሲሑ፣ እቲ ፍቑር ዝኾነ ወዲ ሰማያዊ ኣቦ ተጸሊኡ፣ እቲ ብዓይንኻ ክርአ ዘይከኣል ዝነበረ ብርሃን ሕጂ ኣብ ትሕቲ ስልጣን ጸላም ኣትዩ ንሪኦ። እቲ ንጹሕ ኣምላኽ ተኸሲሱ፣ እቲ ጻድቕ ንሞት ተፈሪዱ፣ እቲ ቅዱስ ንሞት ተኾኒኑ፣ እግዚኣብሔር ንገዛእ ፍጡሩ ምቕባል ስለ ዝኣበየ ክሳቐ ከሎ ረኣዮም። ሽዑ ፀሓይ ነቲ ምንጪ ህይወት ዝኾነ ኢየሱስ ክመውት ምስ ረኣዮ ምእንቲ ፈጣሪኡ ሓዚኑ ብርሃኑ ካብ ምሃብ ኣቋረፀ። ሉቃስ 23:44 ኢየሱስ ምእንታና ኢሉ ገዛእ ርእሱ ኣሕሊፉ ሃበ። እዚ ማለት ጎይታ ምእንቲ ባርያኡ፣ እግዚኣብሔር ምእንቲ ሰብ፣ ፈጣሪ ምእንቲ ፍጡሩ፣ ንጹሕ ምእንቲ ሓጢአተኛ ገዛእ ህይወቱ ኣሕሊፉ ሃበ ማለት እዩ። ሞት ኢየሱስ እቲ ዝዓበየ መግለፂ ፍቕሪ እግዚኣብሔር እዩ። ኢየሱስ ምእንቲ ድሕነትና ቢሉ ከመይ ዝበለ ጽምኢ ይስምዖ ይመስለና። እቲ ርእሲ ቅድስና ዝኾነ ኢየሱስ ናይቶም ኣካላቱ ዝኾኑ ኣመንቲ ቅድስና ምእንቲ ክኸውን ንኹሉ ሽግርና ሓጢአትና ናይ ባዕሉ ሽግርን ሓጢአትን ብምግባር ምእንታና ኣብ ክንዳና ከሳቐ መረፀ። ኢየሱስ ቃንዛ ሕማማቱ ዝተሳቀየ ምእንቲ ፍቕርና ኢሉ እምበር ተቐሲቡ ወይ ካሊእ ረብሓ ነይርዎ ኣይኮነን። ስለዚ ካብቲ ንሱ ዝገበረልና ኩሉ ተላዒልና ንዕኡ ክሳብ ክንደይ ክቡር ምዃንና ክንርዳእ የድሊ። ሓንቲስ ነታ መንገዲ ድሕነት ባዕልና ኣይንዕፀዋ እምበር ኢየሱስ ብሞቱ ገይሩ ናብታ ኣጥፊእናያ ዝነበርና ሃገረ ገነት ንኽመልሰና መንገዲ ከፊቱልና ይርከብ። እዛ መንገዲ ድሕነት እዚኣ ብእምነት እትጎራሕ ሰራቒ ተመሪቓ ንእምነትና እምበኣር ኣብቲ ሰማያዊ ሃብቲ ከም እነንብሮ ይገብረና። እቲ ምእንታና ኢሉ ህይወቱ ንኸይነሓፈኳ ስጋእ ዘይበለ ኢየሱስ መለኮታዊ ህይወቱ ክህበና ከመይ ጌርና ሰጋእ ክንብል፣ ከመይ ጌርና ንጠራጠር? እቲ ንሞትና ሞቱ ዝገበረ ኢየሱስ ንገዛ ህይወቱ ህይወትና ዘይገብሮ ምኽንያት የብሉን። ስለዚ ብዘይ ሓንቲ ናትና ሞያ
ብናትና ዓገብ እኳ ደኣ ኢየሱስ ምእንታና ቢሉ ህይወቱ ክስዋልና ከሎ ብዝተቐበሎ ብዝሒ ውርደት መጠን ብሃኡ መጠን ከዓ ዝበለፀ ፍቕርና እዩ ዝግብኦም። ስለዚ ሎሚ እምበኣር ብሓቂ ብጸሎትን ጾምን ከምቲ ስእሊ መድሓኒና ኢየሱስ ክርስቶስ ኣብ ናይ ቅድስቲ ቬሮኒካ ጉልባብ መልክዕ ተሳኢሉ ዝተረፈ ሎሚ እውን ክርስቶስ ክንለብሶ፣ ሎሚ እውን ኣብ ፍቕሩ ክንሓስል፣ ሎሚ እውን ፍቓዱ ክንምህለ፣ ሎሚ ሓቀኛ ጾምን ጸሎትን ናይ ፍቕሪ ስራሕን ብምፍጻም እቲ ኣብ ክርስቶስ ዘለና እምነት ሓቂ ድሕነት ኩሉ ኣብ ህይወትና ክሰኣል ኣብ ህይወትና ከንጸባርቕ እግዚኣብሔር ኣምላኽና ይሓተና ኣሎ። እምበኣር እዚ ንኽኸውን ብገዛ ርእስናን ፍልጠትናን ክንገብሮ ስለ ዘይንኽእል ከም ተቐዲምና ኣብ መዝሙር ዳዊት ዝጸለናዮ እግዚኣብሔር ኣባኻ ክምህለል ከለኹ ስምዓኒ መሓረኒ እሞ መልሰለይ፣ ንዓ ኣምልኸኒ ምስ በልካኒ እኔኹ እጐይታ ይበልኩ እናበልና ናብኡ ክንቀርብ እቲ መሓሪ እግዚኣብሔር ኣምላኽ ምሕረቱ ክህበና ክንጽሊ ንዕድም ኣለና። ጸሎት። ኦ ጥዑም ኢየሱስ እንካብ ብሩህ ገጽካ ደምን ረሃፅን ርስሓትን ብኽዳና ንዝሓንሰሰተልካ ዕውቲ ቬሮኒካ ምዕራፍ ብሩህ ገጽካ ኣብ ክዳና ብተኣምራት ከም ዝሓተምካላ ምዕራፍ ስቅያትካ ኣብ ውሽጢ ልብና ሰኣለልና። ኸነምልኾ ዝፈጠረና እግዚኣብሔር ምስጋና ይኹን። ኣዴናን መድሓኒትናን ንዝኾነ ድንግል ማርያም ወላዲት ኣምላኽ ምስጋና ይኹን። ብጸድሕነትናን ሓይልናን ጸግዕናን ንዝኾነ መስቀል ክርስቶስ ምስጋና ይኹን። እግዚኣብሔር ኣምላኽና ናይ ንግሆ ጸሎትና ከም ሕያው መስዋዕቲ ተቐበለልና። ኣብ ኩሉ ጉዕዘናን ስራሕናን ኣሰኒየና። ሰናይ ዝኾነ ተግባራት ጥራይ እናፈጸምና ከም እንውዕል ግበረና። ዝተባረኸን ዝተቐደሰን መዓልቲ ግበረልና። ኣማልድነት ኩሎም ቅዱሳን እኖና ቅድስት ድንግል ማርያም ኣይፈለየና። ሰላም ንዓኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረኪ ኢኺ ናይ ከርሥኺ ፍሬ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለመንልና ንዓና ንኃጥኣን ንሕጅን ብጊዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እግዚኣብሔር ስለ ኩሉ ነገር ዝተመስገነ ይኹን። መስቀሉ ክምልክ ናይ ኢየሱስ ኣይፍቕር ተረዳእኩ ዝተወቅዐ ጎድኑ ኢድግሩ ረኣኹ ናይ ኢየሱስ ኣይመስቀል ምስጠመትኩ ይመስለኒ ነይሩ መስቀሉ ዕሸነ ግን ፍቕሩ ኣብ መስቀል ኢየሱሰይ ፍቕሪ ብግልፂ ረአኹ ናይ ቀራንዮ መስቀል ምስጠመትኩ ናይ ኢየሱሰይ ፍቕሪ ካብ ሞት ዘውፅኣኒ ናይ ኣምላኸይ ገጽ ዝራየኒ በብእዋኑ ንዕኡ ዘምልኹ ናይ ኢየሱሰይ ፍቕሪ ተረዳእኩ
መስቀል ናይ ዓወተይ ቦታ ኢየሱስ ሞተለይ ብሓጢኣተይ ተፈጸመ